ናይ ሎሚ መጽናዕትና ከምቲ ክነጽንዖ ዝጸናሕና ካብ ዮሃንስ ወንጌል ምዕራፍ 1 ካብ 35 ክሳብ 51 እዩ። ካብ 35 ክሳብ 40 ዘሎ ብምንባብ ክጅምር እየ ማለት እዩ። ንጽባሓይቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቀ መዛሙርቱ ኸኣ እዚ ክብል ከሎ ሰሚዖም ንየሱስ ሰዓብዎ። የሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣሎኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10ይቲ ሰዓት ኣቢላ ኸኣ ነበረት። ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ ይብል ማለት እዩ። የሱስ ክርስቶስ ጎይታ እዩ። ኣብዚ ዮሃንስ ንመበል ካልኣይ ግዜ እዩ ንየሱስ ገንሸል ኣምላኽ ኢሉ ዝጽውዖ ዘሎ። ዮሃንስ ኣቐዲሙ ከምቲ ክግለጽ ዝጸንሐ ኣብ ቁጽሪ 29 የሱስ ናብኡ ክመጽእ ምስ ረኣዮ እንታይ ኢሉ ነይሩ? "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ መስኪሩ ነይሩ። ኣብዚ ናይ ሎም መዓልቲ መጽናዕትና ድማ ዮሃንስ የሱስ ክርስቶስ ክሓልፍ ምስ ረኣዮ ደጊሙ እንታይ ኢሉ ብዛዕባኡ መስኪሩ? "እንሆ ገንሸል ኣምላኽ" ኢሉ ንመበል ካልኣይ ግዜ ብዛዕባ የሱስ ክምስክር ከሎ ንርኢ ማለት እዩ። ዮሃንስ ገንሸል ኣምላኽ ኢሉ ንየሱስ ክጽውዖ ከሎ፣ ከምቲ ኣብ ዝሓለፈ ሰሙን ዝተዘራረብናሉ፣ ነቲ የሱስ ክርስቶስ ዝመጻሉ ቀንዲ ዕላማ እዩ ዘዘኻኽሮ ዘሎ። ገንሸል ኣምላኽ ኢሉ ክእውጅ ከሎ፣ ክዛረብ ከሎ፣ ነቲ የሱስ ክርስቶስ ዝመጻሉ ዕላማን ነቲ ኣብ ቅድሚኡ ዘሎ ነገርን እዩ ንየሱስ ዘዘኻኽሮ ዘሎ። እዚ ንመበል ካልኣይ ግዜ ብዛዕባ የሱስ፣ እዞም ንመበል ካልኣይ ግዜ ብዛዕባ የሱስ ዝሰምዑ ክልተ ደቀ መዛሙርቲ ዮሃንስ እንታይ ገይሮም? ንዮሃንስ ኣብቲ ደው ኢሉሉ ዝነበረ ስፍራ ሓዲጎም ነቲ ገንሸል ኣምላኽ ዝኾነ የሱስ ክስዕብዎ ጀሚሮም። እንድሕር ኣለኹም ምልክት እንዳገበርኩምለይ። ስለምንታይ እዮም እቶም ክልተ ደቀ መዛሙርቲ ዮሃንስ ንየሱስ ስዒቦሞ እንድሕር ኢልና፣ ባዕሉ ዮሃንስ የሱስ ካብኡ ከም ዝዓቢ ብተደጋጋሚ መስኪሩ እዩ። ደቀ መዛሙርቲ ነቲ ብዛዕባ የሱስ ዝሃቦ ምስክርነት ብምሉእ ሰሚዖሞ እዮም። መሊሶም ድማ እታ ገንሸል ኣምላኽ ትብል ቃል ምስ ሰምዑ፣ ነቲ ዓቢ ዝኾነ የሱስ ክስዕብዎ ወሲኖም ማለት እዩ። የሱስ ክልተ ካብ ደቀ መዛሙርቲ ዮሃንስ ይስዕብዎ ከም ዘለዉ ምስ ረኣየ እንታይ ኢልዎም? "እንታይ ትደልዩ ኣለኹም?" ኢሉ ሓቲትዎም። ንሳቶም ድማ እንታይ ኢሎም መሊሶምሉ? "ረቢ፣ መምህር ንደሊ ኣሎና፣ ኣበይ ሰፊርካ ኣለኻ?" ኢሎም መሊሶም ንየሱስ ክሓትዎ ከለዉ ንርኢ ማለት እዩ። ጎይታ ነቲ በቶም ክልተ ደቀ መዛሙርቲ ዝቐረበሉ ናይ ኣበይ ሰፊርካ ኣሎኻ ሕቶ ክምልስ ከሎ እንታይ ኢሉ? "ንዑ ረኣዩ" ኢሉ መሊሱሎም ማለት እዩ። ክብሪ ንጎይታ ይኹን። ኣሜን። እዛ "ንዑ ረኣዩ" ትብል ቃል ኣብዛ ሒዝናያ ዘለና ክፍሊ ጥራይ ክልተ ሳዕ ተጠቒሳ ኣላ፣ እንድሕር ኣስተብሂልኩም ኣለኹም። ትርጉም ናይዚ ቃል ጽቡቕ ጌርና ክንፈልጦ ኣዝዩ ኣገዳሲ እዩ። ጎይታ "ንዑ ረኣዩ" ክብሎም ከሎ እንታይ እዩ ዝብሎም ዘሎ? ኣበይ ከም ዝሰፈርኩ ክትፈልጡ እንድሕር ደሊኹም፣ ንዑ ሰዓቡኒ እሞ ከርእየኩም እየ ዝብሎም ዘሎ። ኣሜን። ትርጉም እዛ "ረኣዩ" ትብል ክንፈልጥ፣ ከምቲ ዓንቶይ ዝበልኩኹም፣ ኣዝዩ ኣዝዩ ኣገዳሲ እዩ። እዛ "ረኣዩ" ትብል ቃል ካብ ምርኣይ ዝሓለፈ ትርጉም እዩ ዘለዋ። ኣሜን። ካብዚ በዒንትና ንሪኦ ነገር ዝሓለፈ ትርጉም ኣለዋ። ጎይታ ነዞም ክልተ ሰባት "ንዑ ረኣዩ" ክብሎም ከሎ እንታይ እዩ ዝብሎም ዘሎ? "ንዑ ፍለጡ፣ ኣተኪርኩም ረኣዩ፣ ርግጸኛታት ኩኑ" እዩ ዝብሎም ዘሎ። ኣሜን። ነዚ ቃል ከንብብ ከለኹ እቲ ዝገርመኒ ነገር እንታይ እዩ እንድሕር ኢልኩምኒ፣ ዮሃንስ ደቀ መዛሙርቱ ሓዲጎሞ ናብ የሱስ ክኸዱ ከለዉ፣ "ናበይ ትኸዱ ኣለኹም? ስለምንታይ ሓዲግኩምኒ?" ክብል ከሎ ኣይንርእዮን ኢና። እዚ ኣየገርመኩምን ቅዱሳን? ደቀ መዛሙርቱ እዮም፣ ተመሃርኡ እዮም። ተመሃርኡ ሓዲጎሞ ናብ የሱስ ክኸዱ ከለዉ፣ ዮሃንስ፣ "ናበይ ኢኹም ትኸዱ ዘለኹም? ስለምንታይ ኢኹም ሓዲግኩምኒ?" ክብሎም ከሎ ኣይንሪኦን ኢና። ንርእሱ ደቀ መዛሙርቱ ኣብ ምብዛሕ ስራሕ ስለ ዘይነበረ፣ ክልቲኦም ደቀ መዛሙርቱ ናብ የሱስ ክኸዱ ከለዉ ምንም ኣይበሎምን። እቲ ምንም ዘይመበሊኡ ስለምንታይ እዩ እንድሕር ኢልና፣ እቲ ምስጢር ኣብዚ ዘሎ። እዞም ሰባት ናብ መን ከም ዝኸዱ፣ ንመን ይስዕቡ ከም ዘለዉ፣ ኣብ ኢድ መን ከም ዝኾኑ ስለ ዝፈልጥ እዩ። ክብሪ ንጎይታ ይኹን። ኣሜን፣ ኣሜን። የሱስን እዞም ክልተ ደቀ መዛሙርቲ ዮሃንስ ናብኡ ምስ መጹ፣ "ስለምንታይ ንዮሃንስ ሓዲግኩም ናባይ መጺኹም?" ክብሎም ከሎ ኣይንሪኦን ኢና። እንታይ ደኣ፣ ነቶም ናብኡ ዝመጹ ማዕጾ ልቡ ከፊቱ፣ ቤቱ ከፊቱ፣ ጽቡቕ ገይሩ ክቕበሎምን ከስተናግዶም ከሎ ኢና ኣብዚ ንርኢ ዘሎና። ኣሜን ዶ? ሰብ ኣብ ክርስቶስ ጥራይ ምህላዉ ኣጸቢቕና ከነረጋግጽ ክንክእል ኣሎና። ኣሜን። ናበይናይ ቸርች ከይዱ ብዘየገድስ፣ ከምቲ ብቐዳማይ ቴዲ እንታይ ይብል ነይሩ፣ ኣነ ንሰባት ይምስክረሎም እየ፣ ግን ናብዚ ቸርች ናባይ ገለ ኣይብሎምን እየ። ናብ ዝጠዓመኩም ኪዱ፣ ጥራይ ንጎይታ ተቐበሉ፣ ጥራይ ንጎይታ ፍለጥዎ እየ ዝብሎም ኢሉ። ስምዑኒ፣ ዮሃንስ ዋላ ሓንቲ ዘይመበሊኡ እቲ ዓቢ ምስጢር እንታይ እንድሕር ኢልኩምኒ፣ እዞም ሰባት፣ እዞም ናቱ ተመሃርኦ ናበይ ይኸዱ ከም ዘለዉ ስለ ዝፈለጠ እዩ። ናብቲ ዝዓበየ መምህር ስለ ዝኸዱ ዘለዉ እዩ ዮሃንስ ዋላ ሓንቲ ዘይበለ። እግዚኣብሔር ሽሙ ይባረክ። ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ሓደ እንድርያስ ከም ዝኾነ ተጻሒፉልና እዩ። እቲ ካልኣይ ሰብ መን ከም ዝኾነ ግን ናይዚ ወንጌል ጸሓፊ ኣይነግረናን እዩ። እቲ ካልኣይ ሰብ ባዕሉ ናይዚ ወንጌል ጸሓፊ ዮሃንስ ከም ዝኾነ ብዙሓት ይሰማምዑ እዮም፣ ከምቲ እዮብ ኣንቶይ ዝበሎ ማለት እዩ። ዮሃንስ ባዕሉ እዩ ናብ ዝብል መደምደምታ ዝበጽሑ ብኸመይ እዩ እንድሕር ኢልና፣ ዮሃንስ መብዛሕትኡ ግዜ ብዛዕባኡ ክጽሕፍ ከሎ ብቐጥታ ዘይኮነስ ብተዘዋዋሪ እዩ ብዛዕባኡ ዝጽሕፍ። ንኣብነት እንድሕር ኣብ ዮሃንስ 13:23 ከይድና ክነንብብ ከለና፣ ዮሃንስ ብዛዕባ ገዛእ ርእሱ ክጽሕፍ ከሎ ብኸምዚ ኣቐሚጥዎ ኣሎ። ካብ ደቀ መዛሙርቱ ሓደ፣ እቲ የሱስ ዘፍቅሮ ዝነበረ፣ ኣብ ኣፍ ልቢ የሱስ ተጸጊዑ ኣብ መኣዲ ነበረ ይብለና። ኣብ ዮሃንስ 13:23 ማለት እዩ። ሕጂ ዮሃንስ ብዛዕባ ገዛእ ርእሱ እዩ ዝዛረብ ዘሎ፣ ግን ኣብዚ ስሙ ገለ ክጠቅስ ኣይንሪኦን ኢና። እንታይ ኢሉ? ካብ ደቀ መዛሙርቱ ሓደ፣ እቲ የሱስ ዘፍቅሮ ዝነበረ፣ ኣብ ኣፍ ልቢ የሱስ ተጸጊዑ ኣብ መኣዲ ነበረ ይብለና። ሕጂ የሱስ ዘፍቅሮ ደቀ መዝሙር መን እዩ እንተ ኢለኩምሲ፣ ኩልኻትኩም ብርግጸኛታት ኮይንኩም ዮሃንስ ኢኹም ትብሉ። ዋላ ኣብ ዮሃንስ 18:15 ኸይድና ክነንብብ ከለና፣ ስምዖን ጴጥሮስ ከኣ ምስቲ ሓደ ካልእ ወደ መዝሙር ኮይኑ ንየሱስ ሰዓቦ። ሕጂ፣ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙሩ ምስ የሱስ ናብኡ ናብ ገዛ ሊቀ ካህናት ኣተወ ይብለና። እዚ ኣብ ሊቀ ካህናት ፍሉጥ ዝኾነ ደቀ መዝሙር ባዕሉ ዮሃንስ ከም ዝኾነ እቶም ናይ መጽሓፍ ቅዱስ ተመራመርቲ ይዛረቡ እዮም። ኣብ ዮሃንስ 19 ከይድና ክነንብብ ከለና ድማ፣ የሱስ ነዲኡን ነቲ ዘፍቅሮ ወዲ መዝሙሩን ኣብ ጥቕኡ ደው ኢሉን ምስ ረኣዮ፣ ነዲኡ፣ "ኣቲ ሰበይቲ፣ እንሆ ወድኺ" በላ ይብለና። እና ዮሃንስ ክጽሕፍ ከሎ ብዙሕ ግዜ ንገዛእ ርእሱ ኣይገልጽን እዩ። ኣብ ኣጸሓሕፍኡ ንርእሱ ስሙ ኣይጠቅስን እዩ። ብኻልእ መንገዲ እዩ ንገዛእ ርእሱ ዝገልጽ። ዋላ ኣብ ዮሃንስ 20 ኸይድና፣ ቁጽሪ 3 ክነንብብ ከለና፣ ጴጥሮስን እቲ ሓደ ወዲ መዝሙርን ከዓ ወጹ፣ ናብቲ መቓብሩን ከዱ ይብለና። ዋላ ኣብ 21:20 ዮሃንስ ከይድና ክነንብብ ከለና ተመሳሳሊ ኣጸሓሕፋ ወይ ኣገላልጻ ኢና ንረክብ። ካብዚ ብምብጋስ እዮም እምበኣር ካብቶም ዮሃንስ ክዛረብ ከሎ ንየሱስ ሰዓቦ፣ እቲ ሓደ ባዕሉ ናይዚ ወንጌል ጸሓፊ ከም ዝኾነ ዝዛረቡ ማለት እዩ። እንድሕር ዋላ እቲ ቃል እንድሕር ብደንቢ ኣንቢብናዮሲ፣ እቲ ፍጻሜታት ሰዓት ክንደይ ከም ዝተፈጸመ ከይተረፈ እዩ ናይዚ ወንጌል እዚ ጸሓፊ ጽሒፉልና። ኣስታት 10ይቲ ሰዓት ኣቢሉ ነበረ፣ ገለ ኢሉ ነቲ ሰዓትሲ ገሊጹ ጽሒፉልና እዩ። ሓቀይ ዶ? ካብዚ ከምዚ ተበጊሶም እዮም እምበኣር፣ ናይዚ እቲ ካልኣይ ካብ እቲ ንየሱስ ክርስቶስ ዮሃንስ ክሰብክ ከሎ ሰሚዖም ካብ ዝሰዓብዎ ሓደ ባዕሉ ዮሃንስ፣ እቲ ካልኣይ ድማ እንድርያስ ከም ዝኾነ ዝዛረቡ ማለት እዩ። እንተ በቲ እንተ በዚ ግን ዋና ዘገድስ እዞም ክልተ ሰባት ንየሱስ ምስዓቦም እዩ እቲ ኣገዳሲ ነገር። ክብሪ ንሽሙ ይኹን። ኣሜን። ቅዱሳን፣ ኣነ ነዚ ከንብቦ ከለኹ ሓደ ፍሉይ ነገር እየ ተማሂረ ማለት እዩ። ነዚ ቃል እዚ ከጽንዖ ከለኹ ዝገርመኩም ብዙሕ ግዜ ዘጥፋእኩሉ ኣበይ እንድሕር ኢልኩምኒ ኣብ ቁጽሪ 41 እዩ። እንታይ ይብልሲ፣ ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተስ እቲ ሓደ እንድርያስ ሓዊ ስምዖን ጴጥሮስ እዩ ዝብል ቃልሲ ዳርጋ ነዊሕ ሰዓት ወሲዱለይ ማለት እዩ። እግዚኣብሔር ሽሙ ይባረክ። ኣሜን። ኣብዚ ሓደ ካይተዛረብኩሉ ክሓልፎ ዘይደሊ ነጥቢ እንታይ እዩ? ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ዝብል ቃል እዩ። እዚ ቃል እዚ ክነስምረሉ ይግብኣና እዩ። እዚ ቃል እዚ ኣዝዩ ኣገዳሲ ቃል ኮይኑ ረኺበዮ። ኣብዚ ክነተኩረሎም ዘለና ክልተ ዓበይቲ ነጥብታት ኣለዉ። እቲ ሓደ ሰሚዖም ዝብል ቃል ክኸውን ከሎ፣ እቲ ሓደ ድማ ዝሰዓብዎ ዝብል ቃል ኣዝዩ ኣዝዩ ኣገዳሲ እዩ። ኣሜን። እዞም ሰባት ጽቡቕ ጌርኩም ስምዑኒ። እዞም ሰባት ንየሱስ ክስዕብዎ ዝገበሮም ነገር እንታይ እዩ እንድሕር ኢልና፣ እቲ ዝሰምዕዎ ነገር እዩ። ኣሜን ኣሜን። እቲ ዝሰምዕዎ ነገር እዩ ነዞም ሰባት ንየሱስ ክስዕቡ ገይርዎ። ዮሃንስ ብዛዕባ ኢየሱስ እንተ ዘይዛረብ ነይሩ፣ በዓል እንድርያስ ንየሱስ ኣይምሰዓብዎን ነይሮም። ዮሃንስ ግን ብዛዕባ የሱስ ሓቀኛ ምስክርነት ብምምስካሩ፣ ብዛዕባ ትኽክለኛ ማንነት የሱስ ኣብ ቅድሚ ደቀ መዛሙርቱን ኣብ ቅድሚ እቶም ኣብ ዙርያኡ ዝነበሩ ሰባት ብምዝራቡ፣ ካብቶም ነዚ ሓቀኛ ምስክርነት ዮሃንስ ዝሰምዑ ክልተ ንየሱስ ክስዕብዎ ክኢሎም። ኣሜን ዶ? ዮሃንስ ብዛዕባ የሱስ እንተ ዘይዛረብ ነይሩ፣ እዞም ሰባት ብዛዕባ የሱስ ኣይምሰምዑን ነይሮም። ብዛዕባ የሱስ እንተዘይሰምዑ ነይሮም ከኣ ብዛዕባ የሱስ ኣይምፈለጡን ነይሮም። ብዛዕባ የሱስ እንተዘይፈሊጦም ድማ ንየሱስ ኣይምሰዓብዎን ነይሮም። ሓቀይ ዶ? ሳላ ዮሃንስ ብዛዕባ የሱስ ሓቀኛ ምስክርነት ዝመስከረ በዓል እንድርያስ ሰሚዖም። ሳላ ዝሰምዑ ኸኣ ብዛዕባ የሱስ ሓደ ፍልጠት ኣብ ውሽጦም ኣትዩ። በቲ ዝረኸብዎ ምርዳእ ድማ ንየሱስ ክስዕብዎ ክኢሎም ማለት እዩ። ካብዚ እንመሃሮ ሓደ ዓቢ ነገር ኣሎ። ዮሃንስ ብዛዕባ የሱስ እንተዘይዛረብ፣ ከምቲ ክብሎ ዝጸናሕና፣ እዞም ክልተ ሰባት ብዛዕባ የሱስ ኣይምሰምዑን ነይሮም። ሳላ ዝሰምዑ ግና ንየሱስ ክስዕብዎ ክኢሎም። እቲ ናይ ምስዓቦም ሚስጥር ኣብ ምስማዕ እዩ ዘሎ። ኣሜን ኣሜን። ሰባት ብዛዕባ የሱስ እንድሕር ዘይነጊርናዮም፣ ብዛዕባ የሱስ ክፈልጡ ኣይክእሉን እዮም። ብዛዕባ የሱስ እንድሕር ዘይፈሊጦም ድማ ክስዕብዎ ኣይክእሉን እዮም። ስለዚ እንታይ ክንገብር ኣሎና ማለት እዩ? ሰባት ይስምዑና ኣይስምዑና፣ ብዛዕባ የሱስ ክንዛረብ ኣሎና። እንታይ ኢለኩም? ብዛዕባ ኢየሱስ ኢለ። ሰባት ብዛዕባ ኢየሱስ እንድሕሪ ሰሚዖም ኣብቲ ቀዳማይ ዕብረ ከይስዕቡ ይኽእሉ እዮም። ከምቲ በዓል እንድርያስ መበል ካልኣይ ግዜ ብዛዕባ ኢየሱስ ምስ ሰምዑ ዝሰዓብዎ፣ እቶም ብዛዕባ ኢየሱስ እንነግሮም ሰባት እውን ብተደጋጋሚ ብዛዕባ ኢየሱስ ክንነግሮም ከለና ምስዓቦም ዘይተርፍ እዩ። ስለዚ ብዛዕባና ምዝራብ ሓዲግና ብዛዕባ ኢየሱስ ጥራሕ ንዛረብ። ኣሜን ዶ? ኣብዚ ሓደ ካይተዛረብኩሉ ክሓልፎ ዘይደሊ ዓቢ ነጥቢ እንታይ እዩ እንድሕር ኢልኩምኒ፣ እዞም ብዛዕባ ኢየሱስ ካብ ኣፍ ዮሃንስ ዝሰምዑ ክልተ ደቀ መዛሙርቲ፣ እቲ ካብ ኣፍ ዮሃንስ ዝሰምዕዎ ብዛዕባ ኢየሱስ ጥራይ እዩ። ኣሜን ዶ? ንሳቶምን ብግዲኦም እንታይ እዮም ገይሮም እንድሕር ኢልና፣ ብዛዕባ ኢየሱስ እዮም ከይዶም መስኪሮም። ስምዑኒ፣ ኣብ ማርኬቲንግ ዝተመሃርኩም ሰባት እንድሕር ኣለኹም፣ ኣብ ማርኬቲንግ እንታይ ዝብል ኣዘራርባ ኣሎ? Monkey see, monkey do ዝበሃል ነገር ኣሎ። Monkey see, monkey doing ዝበሃል ነገር ኣሎ። ተረዲኹምኒ? እንታይ ማለት እዩ? በቃ ህበይሲ ነቲ ዝረኣየቶ እያ ትደግም ከም ማለት እዩ። ኣብ ቢዝነስ ዓለም ወይ ድማ እዚ ኣብ ናይ ቢዝነስ ኣሰራርሓ እዚ ብጣዕሚ ኢምፖርታንት እዩ ማለት እዩ። ኣብዚ እንታይ ኢና ንርኢ ዘለና እንድሕር ኢልኩምኒ፣ በዓል እንድርያስ ካብ ዮሃንስ ዝረኣይዎ ክደግሙ ከለዉ ኢና ንርኢ። ዮሃንስ ብዛዕባ ኢየሱስ ተዛሪቡ፣ ንሳቶምን ከይዶም ብዛዕባ ኢየሱስ እዮም ተዛሪቦም። ኣሜን ዶ? እቶም ብድሕሪኦም ዝመጹ እውን እንታይ እዮም ክምስክሩ እንድሕር ኢልና፣ ብዛዕባ ኢየሱስ ጥራይ እዮም ዝኸውን። ስለዚ ንሰባት ክንምስክረሎም ከለና፣ ከምቲ ንሕና ዝመስከርናሎም ገይሮም እዮም ንኻልኦት ዝምስክሩሎም። ሄሎ፣ ኣለኹም ዶ? ስለዚ ንሰባት ብዛዕባ ኢየሱስ ክንምስክረሎም ከለና፣ እቲ ምስክርነትና ሓቀኛን ቅኑዕን ክኸውን ኣለዎ። እንተ ዘይኮይኑ፣ እቲ ንሕና ዘበላሸናዮ ነገር ናብቲ ሓደ እናተመሓላለፈ ብዙሕ ነገር እዩ ከበላሹ። ስለዚ እንተ ተዛሪብና፣ ዘረባና ብዛዕባ ኢየሱስ ጥራይ ይኹን፣ ብዛዕባ ኢየሱስ ጥራይ ንመስክር። ኣሜን ዶ? እቲ ሓሳብ ተረዲእኩም ኣለኹም ቅዱሳን? ስለምንታይ እዮም በዓል እንድርያስ ብዛዕባ ኢየሱስ ክርስቶስ ጥራይ መስኪሮም እንድሕር ኢልና፣ ካብ ዮሃንስ ዝሰምዕዎ ንሱ ጥራይ። ዮሃንስ ብዛዕባ ኢየሱስ ጥራይ ክምስክር እዮም ሪኦሞ። ንሳቶምን ብድሕሪ እንታይ እዮም ገይሮም እንድሕር ኢልና፣ ብዛዕባ ኢየሱስ ክርስቶስ እዮም መስኪሮም። እቲ ሓደ ኻ ከምኡ ብዛዕባ ኢየሱስ ክርስቶስ እናመስከረ ይኸይድ ማለት እዩ። በዓል እንድርያስ ንኢየሱስ ድሕሪ ምስዓቦም፣ ምስ የሱስ ግዜ ኣሕሊፎም ምስ ተመልሱ ዝገበርዎ ነገር እንታይ እንድሕር ኢልና፣ ንሳቶም ካብ ብግዲኦም ብዛዕባ የሱስ ንኣሕዋቶም፣ ነዕርኽቶም ብዛዕባ የሱስ ብምንጋር ናብ የሱስ ከምጽዎም ከሎ ኢና ንርኢ። ኣሜን። እዚ ኩሉ ክኸውን ቅዱሳን፣ እቲ ዓቢ ተራ ዝተጻወተ መን እዩ እንድሕር ኢልና፣ ዮሃንስ መጥምቕ እዩ ዓቢ ተራ ተጻዊቱ። ዮሃንስ መጥምቕ ነቲ ብዛዕባ የሱስ ዝፈለጦ ነገር እንተዘይዛረብ፣ ወይ ዮሃንስ መጥምቕ ብዛዕባ የሱስ ገንሸል ኣምላኽ ምዃኑ እንተዘይዛረብ ነይሩ፣ እቶም ክልተ ደቀ መዛሙርቱ ደድሕሪ የሱስ ኣይምሰዓቡን ነይሮም። ብዛዕባ የሱስ እውን ኣይምፈለጡን ነይሮም። ዮሃንስ ነቲ ብዛዕባ የሱስ ዝፈለጦ ፍልጠት ብምእዋጁ፣ እቶም ክልተ ደቀ መዛሙርቱ ብዛዕባ የሱስ ሰሚዖም፣ ብዛዕባ የሱስ ፈሊጦም፣ ንየሱስ እውን ስዒቦሞ። ክብሪ ንጎይታ ይኹን። ንሳቶም እውን ብዛዕባ የሱስ ክርስቶስ ዝዛረቡ ኮይኖም። ኣሜን ዶ? ኣሜን። ክብሪ ንጎይታ ይኹን። ኣብዚ ኣብ ምዝራብ ዘሎ ሓይሊ ወይ እንዛረቦ ነገር ዝጻወቶ ዓቢ ተራ ኢና ካብዚ ክፍሊ ንመሃር። ስለዚ ንሕና እውን ብዛዕባ ኢየሱስ ክንምስክር ክንዛረብ ኢና ኣብዚ ምድሪ ዘሎና። ስለዚ ብዛዕባ ኢየሱስ ክንዛረብ ግዴታ ኣሎና። ስለዚ ንዛረብ። ስራሕና ብዛዕባ ኢየሱስ ምንጋር ጥራይ እዩ። እቲ ብድሕሪ ምንጋር ዘሎ ስራሕ ናይ ኣምላኽና እዩ። ስለዚ ንሕና ኣብቲ ክንገብሮ ዘለና ብምትኳር ስራሕና ንግበር፣ እግዚኣብሔር ከኣ ስርሑ ክገብር እዩ። ክብሪ ንጎይታ ይኹን። ቁጽሪ 41 42 እንታይ ይብለና? ንሱ ቅድም ንሓዉ ስምዖን ረኸቦ እሞ፣ ንመሲሕ ክርስቶስ ዝትርጉሙ ረኺብናዮ በሎ። ናብ የሱስ እውን ኣምጽኦ። የሱስ ከኣ ጠሚትዎ፣ ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ በሎ። ደስ ኣይብልን? ነዚ ክፍሊ ከንብቦ ከለኹ ሓደ ኣዝዩ ዝገረመኒ ነገር ኣሎ። ንሱ ኸኣ እንታይ እዩ? እንድርያስ ንሓዉ ስምዖን ምስ ረኸቦ ናብ ዮሃንስ መጥምቕ ሒዝዎ ኣይከደን። ኣይገርመኩምን? ኣንቶይ ቴዲ ተንክፍ ኣቢልዎ ሓሊፉ ነይሩ። እንድርያስ ንሓዉ ስምዖን ምስ ረኸቦ ናብ ዮሃንስ መጥምቕ ሒዝዎ ኣይከደን። እንድርያስ እንታይ ገይሩ? ንሓዉ ስምዖን ብዛዕባ እቲ ናይ ዓለም መድሓኒ ዝኾነ መሲሕ ወይ ክርስቶስ ብምንጋር ብቐጥታ ናብ የሱስ እዩ ሒዝዎ መጺኡ። ኣሜን። እንድርያስ ደቀ መዝሙር ናይ ዮሃንስ መጥምቕ እዩ ነይሩ። ካብታ ምስ የሱስ ዝተራኸበላ ግዜን ሰዓትን ጀሚሩ ግን ናብ ዮሃንስ ክምለስ ከሎ ኣይንሪኦን ኢና። ከምዚ ኣብዚ ቃል ንንብቦ ዘለና እንድርያስ ንሓዉ ስምዖን ብቐጥታ ናብ የሱስ እምበር ናብ ዮሃንስ ኣይወሰዶን። እንድርያስ ስቕ ኢሉ ኣይኮነን ንሓዉ ስምዖን ናብ የሱስ ኣምጺእዎ። ቅዱሳን፣ እንድርያስ ብዛዕባ የሱስ ሓደ ዝፈለጦን ዝተረድኦን ነገር ብምህላው እዩ ንሓዉ ስምዖን ናብ የሱስ ሒዝዎ መጺኡ። ከምቲ ኣብ ቁጽሪ 41 ዘንበብናዮ፣ እንድርያስ የሱስ መን ምዃኑ ኣጸቢቑ ስለ ዝፈለጠ እዩ ንሓዉ ስምዖን ብዛዕባ ማንነት የሱስ ብምንጋር ናብ የሱስ ሒዝዎ መጺኡ። ኣሜን። እንታይ ኢሉ ይብለና ቃል ኣምላኽ ኣብ ቁጽሪ 41? ንሱ ቅድም ንሓዉ ስምዖን ረኸቦ እሞ ንመሲሕ ክርስቶስ ዝትርጉሙ ረኺብናዮ በሎ ብለና። ኣሜን። እግዚኣብሔር ንነፍሲ ወከፍና ይደግፈና። ልክዕ ከም ዮሃንስ መጥምቕ፣ ከም እንድርያስ፣ ከምቶም ካልኦት ቀዳሞት ሰዓብቲ የሱስ ብዛዕባ እቲ መሲሕ ጥራይ ክንዛረብ። ኣሜን። ንሱ ጥራይ ዘይኮነስ ነቶም እንምስክረሎም ሰባት ምስቲ ፈጣሪኦምን መድሓኒኦምን ክነራኽቦም እግዚኣብሔር ንዓይ ንዓኻትኩምን ይደግፈና። እንድርያስ ብቐዳምነት እንታይ ገይሩ እንድሕር ኢልና፣ ንሓዉ ስምዖን ብዛዕባ ኢየሱስ ክርስቶስ፣ ብዛዕባ እቲ ናይ ዓለም መድሓኒ ነጊርዎ። ኣሜን። ብዛዕባ መሲሕ ድሕሪ ምንጋሩ ብድሕሪኡ እንታይ ገይሩ? ብቐጥታ ምስቲ መሲሕ እዩ ኣራኺብዎ። ቅዱሳን፣ ንመሲሕ ረኺቡ ንድሕሪ ዝምለስ የለን። እንተሃልዮም ድማ ኣዝዮም በጻብእቲ ዝቑጸሩ እዮም። እዞም በጻብእቲ ዝቑጸሩ ንድሕሪ ዝብሉ ሓደ ብዛዕባ መሲሕ ጽቡቕ ምርዳእ ዘይብሎም እዩ። ካልኣይ ድማ ጻውዒቶም ዘይተረድኦም እዮም እምበር ምስ መሲሕ ተራኺቡ ንድሕሪ ዝብል የለን። ኣሜን ኣሜን። ንሱ ቅድም ክብለና ከሎ እንታይ ኢሉ? ንሱ ቅድም ንሓዉ ስምዖን ረኸቦ ብለና። ንሱ ቅድም ክብለና ከሎ ሓደ ዝሕብረና ነገር ኣሎ። እንድርያስ ብሓዉ ስምዖን ጀሚሩ እምበር ኣብ ሓዉ ስምዖን ደው ከም ዘይበለ እዩ እዚ እነንብቦ ቃል ዝነግረና ዘሎ። ኣሜን። ቅድም ወንጌል ንስድራና፣ ድሕሪኡ ንጎረቤትና፣ ብድሕሪኡ ድማ ናብ ዓለም። ኣሜን ኣሜን። ኣብ ቁጽሪ 42 ጎይታ የሱስ ንስምዖን ምስ ረኣዮ እንታይ ኢልዎ? ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ጴጥሮስ ዝትርጉሙ ትበሃል ኢኻ ኢልዎ። ጎይታ፣ ስምዑኒ ጽቡቕ ጌርኩም ቅዱሳን፣ እዮባ ኣንቶይ ተንኪፍዋ ሓሊፉ እዩ። ጎይታ ንስኻ ስምዖን ወዲ ዮና ኢኻ ክብሎ ከሎ ምናልባት ስሙን ስም ኣቦኡን ዝጽውዖ ዘሎ እዩ ዝመስል። ሓቀይ ዶ? ስምዖን ወዲ ዮና ክብሎ ከሎ ስሙ ምስ ወዲ፣ በቃ ስሙ ስም ኣቦኡን ዝጽውዕ ዘሎ እዩ ዝመስል። እንድሕር ግና ነቲ ጎይታ ኣስዒቡ ዝተዛረቦ ነገር ርኢናዮ፣ ጎይታ ኣብዚ ስምዖን ኢኻ ክብሎ ከሎ ብዛዕባ ናብ የሱስ ክመጽእ ከሎ ዘለዎ ማንነት እዩ ዝዛረብ ዘሎ። ንስኻ ስምዖን ኢኻ፣ ደሓር ግን ኬፋ ጴጥሮስ ክትበሃል ኢኻ ኢሉ ናይ ስም ለውጢ ጥራይ ዘይኮነስ ናይ ማንነት ለውጢ እውን ኣብ ህይወቱ ከም ዝኸውን ክዛረብ ከሎ ንርኢ። ኣሜን ዶ? ክብሪ ንጎይታ ይኹን። ደስ ኣይብልን? ስምዖን ኮይና ናብኡ ንመጽእ፣ እግዚኣብሔር ከኣ ናብ ኬፋ ይቕይረና። ኢየሱስ ክርስቶስ ጎይታ። መብዛሕቴና ናይ ስምዖን ባህሪ ነይሩና። ነገር ግን እንታይ ገይሩና? ናብኡ ውስድ ኣቢሉስ ኬፋ ገይሩና። ክብሪ ንሽሙ ይኹን። ካብ 43 ክሳብ 51 ከምዚ ይብል፣ ንጽባሓይቱ የሱስ ናብ ገሊላ ክኸይድ ደለየ፣ ንፊልጶስ ከኣ ረኸቦ እሞ ሰዓበኒ በሎ። ፊልጶስ ከኣ በዓል ሳይዳ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሎ። ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ። ፊልጶስን ንዓ ርኤ በሎ። የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጉርሂ ዘይብሉ ቅኑዕ እስራኤላዊ በለ። ናትናኤል ኣበይ ትፈልጠኒ በሎ። የሱስ ከኣ ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ ኢሉ መለሰሉ። ናትናኤል ድማ ረቢ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማያት ተኸፊቱ መላእኽቲ ኣምላኽ እውን ናብ ላዕሊ ወዲ ሰብ ክድይብን ከም ትርእዩ ብሓቂ ብሓቂ እብለካ ኣለኹ በሎ ይብለና። Wow, what a wonderful። ክሳብ ሕጂ ካብ ዝረኣናዮም ፊልጶስ ጥራይ እዩ የሱስ ባዕሉ ረኺቡ ሰዓበኒ ኢልዎ። ሓቀይ ዶ? ኣሜን ዶ ቅዱሳነይ? ክሳብ ሕጂ ካብቲ ዝረኣናዮ ሲ ፊልጶስ ጥራይ እዩ ጎይታ ባዕሉ ረኺብዎ። ጎይታ ባዕሉ ረኺቡስ ሰዓበኒ ኢልዎ። ሰላም ሰላም ኣቕም ከጌታ ሓወይ፣ ጎይታ ኢየሱስ ይባርካ። እንቋዕ ብሰላም ናብ ደንበ ኣምላኽ መጻኻ። ፊልጶስ ድማ ነቲ ናይ ሰዓበኒ ጻውዒት ተቐቢሉ ንየሱስ ስዒብዎ። ካልኦት ግና ከም ክንሪኦም ዝጸናሕና ዮሃንስን እንድርያስን ንናይ ዮሃንስ መጥምቕ ምስክርነት ሰሚዖም እዮም ንየሱስ ስዒቦሞ። ስምዖን ጴጥሮስ ድማ ምስክርነት ናይ ሓዉ እንድርያስ ሰሚዑ ንየሱስ ክስዕቦ ጀሚሩ። ሕጂ ድማ ፊልጶስ ኣብዚ እንታይ ኢና ንርኢ ዘለና? ብግዲኡ ንናትናኤል ብዛዕባ ኢየሱስ ክነግሮ ከሎ ኢና ንርኢ። ሎሚ ኣብ ብዛዕባ ምንጋር እየ ዝዛረብ ዘለኹ። ሎሚ ኣብ ምዝራብ ዘሎ ሓይሊ እየ ኣተኲረ ዝዛረብ ዘለኹ። ኣሜን። ብዛዕባ ኢየሱስ ክርስቶስ ክንዛረብ ከለና ኣብ ህይወት ደቂ ሰባት ዘምጽኦ ኢምፓክት እየ ዝዛረብ ዘለኹ። ኢየሱስ ክርስቶስ ጎይታ እዩ። ፊልጶስ ንናትናኤል ረኸቦ እሞ፣ እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ብለና። ኣነ ካብዚ ክፍሊ ዝተመሃርክዎ ዓቢ ትምህርቲ እንታይ እዩ? እቲ ብሓቂ ንየሱስ ዝረኸቦ፣ ጽቡቕ ጌርኩም ስምዑኒ። እቲ ብሓቂ ንየሱስ ዝረኸበ ወይ ምስ የሱስ ዝተራኸበ ሰብ ነቲ ምስ የሱስ ዘይተራኸበ ሰብ ምስ የሱስ ከም ዘራኽብ እየ ተማሂረ። እንድሕር ብሓቂ ምስ የሱስ ተራኺብና፣ ንየሱስ ረኺብናዮ፣ ዘረባና ኩሉ ብዛዕባ የሱስ ጥራይ እዩ ዝኸውን። ኣሜን። ንሱ ጥራይ ዘይኮነስ ንሰባት ናባና ኣይነምጾምን ኢና፣ ኣባላትና ኣይንገብሮምን ኢና። ብሓቂ ንየሱስ ረኺብናዮን ምስኡ ተራኺብናን ኣለና፣ ነቶም እንረኽቦም ሰባት ብቐጥታ ናብቲ ናይ ዓለም መድሕን፣ ታሪክ ቀያሪ ዝኾነ፣ ህይወት ወሃቢ ዝኾነ የሱስ ኢና ነምጽኦም። ኣሜን። እስከ ሎሚ መድረኻት ንተዓዘቦም። ቅዱሳን፣ ኣነ መንፈስ ቅዱስ ነዚ ይምሂሩኒ ሎም መዓልቲ። እስኪ ሎሚ መድረኻት ናይ ጎይታ ንተዓዘቦም። ሰባት ብዛዕባ ኢየሱስ ካብ ዝዛረብዎ ንላዕሊ ብዛዕባ ገዛእ ርእሶም ዝዛረብዎ ይበዝሕ። ሓቀይ ዶ? ስለምንታይ እንድሕር ኢልና፣ እዞም ብዛዕባ ገዛእ ርእሶም ክሰብኩ ዝውዕሉ ሰባት ምስ ጎይታ ብዘይ ምርኻቦም እዩ። ፒሪየድ። እቲ ንጎይታ ዝረኸበ ሰብ፣ እቲ ምስ ጎይታ ዝተራኸበ ሰብ ዕላሉ ኩሉ ብዛዕባ ኢየሱስ እዩ ዝኸውን። እቲ ንኢየሱስ ዝረኣየ ሰብ፣ ምስ የሱስ ዝተራኸበ ሰብ ብዛዕባ ገዛእ ርእሱ ኣይዛረብን እዩ። እቲ ንኢየሱስ ዝረኸበ ሰብ፣ ንኢየሱስ ዝረኣየ ሰብ ብዛዕባ ኢየሱስ፣ ብዛዕባ እቲ ተዛሪብካ ዘይውዳእ ኢየሱስ እዩ ዝዛረብ። ስምዑኒ፣ መንፈስ ቅዱስ ከምዚ ገይሩ እዩ ንዓይ ምሂሩኒ ሎሚ። ንሕናሲ መን ኢና ብዛዕባ ገዛእ ርእስና ኣብቲ ናይ እግዚኣብሔር መድረኽ ንዛረብ? ኣብ ዝኾነ ስፍራ ብዛዕባ ገዛእ ርእስና ክንዛረብ የብልናን። ንሕናሲ ኣነ ኢልና ክንዛረበሉ እንኽእለሉ ማንነት የብልና። ኣነ ንስኻትኩምን ሰብ ዝኾንና፣ ሰብ ዝገበረና ባዕሉ ኢየሱስ እዩ። ታሪኽና ዝተቐየረ ብኢየሱስ እዩ። ካብቲ ዝወደቕናሉ ዘተሳእና ባዕሉ ኢየሱስ እዩ። ብዓብዩ ካብ ድቕድቕ ጸልማት ናብቲ ዘደንቕ ብርሃን ዘውጽኣና፣ ውሉድ ክንከውን መሰል ዝሃበና፣ ህይወት ዝሃበና ባዕሉ ኢየሱስ እዩ። ኣነ ኢልና ክንዛረበሉ ንኽእል ማንነት ዘይብልና ክነሱስ ብኣንነት ተመሊእና፣ ብዛዕባ እቲ ህይወትና ዝቐየረ፣ ታሪኽና ዝቐየረ፣ ህይወት ዝሃበና ኢየሱስ ኣብ ክንዲ ንዛረብ፣ ብዛዕባና ክንዛረብ ንውዕል ኣለና። እዚ ስለ ዝኾነ ድማ ኣብ ጉባኤና ይኹን ወይ ኣብ ሕብረትና ከምቲ ዝድለይ ሰባት ይድሕኑ የለዉ። እቶም ዝበዛሕና ካብ ዓቢ ውድቀት፣ እንኮላይ ኣነ ማለት እዩ፣ እቶም ዝበዛሕና ኣብዚ ሩም ዘለና ካብ ዓቢ ውድቀት፣ ካብ ዝሙት፣ ርኽሰት፣ ስርቂ፣ ሓሶት፣ ካብቲ ዝኸፍአ ናይ ጸልማት ህይወት በቲ ብምሕረት ሃብታም ዝኾነ ኣምላኽ ዝተመንጠልና ሰባት ኢና። ሓቂ ዶ ሓሶት? ብእኡ ሰብ ምስ ኮንና፣ ኣብ ክንዲ ብዛዕባ እቲ ካብ ሲኦል ዝመንጠለና ኣምላኽ ንዛረብ፣ ዘረባና ኩሉ ብዛዕባ ገዛእ ርእስና ኮይኑ። ሎሚ እግዚኣብሔር ነዚ ነገር ካባና የርሕቆ። ሎሚ ብምሕረቱ ይራኸበና። ኣሜን ዶ? እቲ እንታይ ሰልችዩካ እንድሕር ኢልኩምኒ ኣብ ቤት ኣምላኽ፣ በቃ ዕላል ናይ ሰብ ሰልችዩኒ ኣነ። እንታይ ሰልችዩካ ሰለሞን እንድሕር ኢልኩምኒ፣ ወረ ናይ ሰብ፣ ሰባኻይ በቃ ብዛዕባ ርእሱ ክዛረብ፣ ዕላል ኮይኑ እቲ ስብከት ንባዕሉ ማለት እዩ። እግዚኣብሔር በቃ ሓድሽ ጀነሬሽን፣ ሓድሽ ነገር ይግበር። ኣሜን ዶ? ነቶም ዘገልግሉና ብሓድሽ ቅብኣት ሪፍሬሽ ይግበሮም። ኣሜን ዶ? ዘረባና ብዛዕባ ኢየሱስ ክኸውን ማለት እዩ። ደቀ መዛሙርቲ ኢየሱስ፣ ስምዑኒ፣ ደቀ መዛሙርቲ ኢየሱስ ክንገብር እንኽእል ብዛዕባ ገዛ ርእስና እንዳተዛረብና ኣይኮነን። እንታይ ደኣ ብዛዕባ ኢየሱስ እንዳተዛረብና እዩ። ኣሜን። ኢየሱስ ክርስቶስ እኮ በቃ ናብ ዓለም ኩሉ ኺዱ፣ ንፍጥረት ኩሉ ወንጌል ስበኹ፣ ነቲ ዝመሃርኩኹም እናመሃርኩም ብኣብ ብወልድ ብመንፈስ ቅዱስ እንዳጥመቅኩም ደቀ መዝሙረይ ግበርዎም ኢሉና። የሱስ ክርስቶስ ዝመሃረና ክንምህር ኢና ተላኢኽና ዘለና። ንሕና ናይ የሱስ ክርስቶስ መልእኽተኛታት ካብ ኮንና፣ ናይ ገዛእ ርእስና መልእኽቲ ከም ዘይብልና ፈሊጥና፣ ነቲ ካብ ኣፍ የሱስ ዝሰማዕናዮ ጥራይ ክንዛረብ፣ ነቲ ካብ መንፈስ ቅዱስ ተቐበልናዮ ጥራይ ክንዛረብ እዩ ዘለና። የሱስ ክርስቶስ ጎይታ እዩ። ስለዚ ሎሚ ምስትውዓል ናይ ነፍሲ ወከፍና ጎይታ ይኽፈቶ። ንሰባት ከምቲ እንድርያስ ፊልጶስ ዝገበርዎ ብዛዕባ ኢየሱስ ነጊርና ናብ ኢየሱስ ነምጻዮ። ፊልጶስ ንናትናኤል ምስ ረኸቦ እንታይ ኢልዎ? እቲ ሙሴ ኣብ ሕጊ ነቢያት እውን ኣብ ብዛዕባ ዝጸሓፍዎ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ ኢሉ ነጊርዎ። ናትናኤል ነቲ ፊልጶስ ብዛዕባ ኢየሱስ ዝመስከሮ ምስክርነት ምስ ሰምዐ፣ ናትናኤል ንፊልጶስ ሓደ ሕቶ ሓቲትዎ። "ካብ ናዝሬት ዶ ገለ ሰናይ ክመጽእ ይኽእል እዩ?" በሎ። ፊልጶስ ዋላ ሓንቲ ብዙሕ ኣይተዛረበ። እንታይ ኢሉ መሊሱሉ? "ንዓ ረኤ" በሎ። ኣሜን፣ ኣሜን። ኣብ ክትዕ ክትኣቱ የብልናን። በቃ ንዑ ረኣዩ። ንሕና ዝጠዓምናዮ ከምቲ እታ ኣብ ዮሃንስ 4 ዘላ ሰበይቲ ሲ፣ "ንዑ እሞ ነቲ ኩሉ ዝገበርኮ ዝነገረኒ ረኣዩ" ኢላቶም። የሱስ ረኣይዎ። እቲ መሲሕ ንሱ ዶ ይኸውን? ንዑ እስከ ረኣይዎ። "Come and see" ኢላቶ። ኣሜን። ንሕና እውን "ንዑ ረኣዩ" ኢና ክንብሎም ዘለና። "ንዑ ረኣዩ፣ ጠዓምዎ" ክንብል ኢና ዘለና። የሱስ ክርስቶስ ጎይታ እዩ። ፊልጶስ ነቲ ካብ ናትናኤል ዝተሰንደወሉ ሕቶ እንታይ ኢሉ መሊሱሉ? "ንዓ ረኤ" ማለት ካብ ናዝሬት ገለ ሰናይ ክመጽእ ይኽእል ድዩ ኣይክእልን? ባዕልኻ ኣረጋግጽ፣ ፍለጥ ክብሎ ከሎ ንርኢ። ኣሜን። ርግጸኛ እየ ናትናኤል ሱቕ ኢሉ ካብ መሬት ተላዒሉ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ ኢሉ ኣይሓተተን። ናትናኤል ኣብቲ ፊልጶስ ብዛዕባ የሱስ ተዛረቦ ጸገም ከም ዘብሉ ኢና ካብዚ ንርዳእ። እታ ካብ ናዝሬት ትብል ቃል ግን ክትወሓጠሉ ኣይከኣለትን። እዚ ስለ ዝኾነ ኸኣ ንፊልጶስ እንታይ ኢሉ ሓቲትዎ? "ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ?" ኢሉ ሓቲትዎ። ፊልጶስ ንናትናኤል ንሙሴን ንነቢያትን ጠቒሱ ክዛረቦ ከሎ፣ ሓደ ንናትናኤል ከመሓላልፈሉ ዝደለዮ መልእኽቲ ከም ዘሎ ኢና ንርዳእ። ፊልጶስ እቲ ሙሴ ኣብ ሕጊ፣ ነቢያት እውን ብዛዕባኡ ዝጸሓፉ፣ የሱስ ወዲ ዮሴፍ በዓል ናዝሬት ረኺብና ክብሎ ከሎ፣ እቲ መሲሕ ንሱ እዩ ኢሉ እዩ ንናትናኤል ዝነግሮ ዘሎ። ፊልጶስ ንናትናኤል ክምልሰሉ ከሎ ሓጺር መልሲ እዩ ሂብዎ፣ "ንዓ ረኣይ።" ኣሜን። ብድሕሪኡ ንናትናኤል ትኽ ኣቢሉ ናብ የሱስ ኣምጺእዎ። ኣሜን። ነዚ ክፍሊ ከንብብ ከለኹ ደስ ዝበለኒ ነገር እንታይ እዩ? ዋላ እኳ ናትናኤል ዘይተመለሰ ሕቶ እንተነበሮ፣ ጽቡቅ ጌርኩም ስምዑኒ። ናትናኤል ናብ የሱስ ክርስቶስ ብፊልጶስ ተመሪሑ ክመጽእ ከሎ ዘይተመለሰ ሕቶ ነይርዎ። ኣብ ኣእምርኡ ዘቃጭል ሕቶ ነይርዎ። ናብ የሱስ ንኸይመጽእ ግን ኣይዓገቶን። ኣሜን፣ ኣሜን። ምስ ሕትኡ ናብ የሱስ መጺኡ፣ መልሲ ሕትኡ ድማ የሱስ ባዕሉ ኮይኑ ጸኒሑ። ክብሪ ንጎይታ ይኹን። ሎሚ ምናልባት ኣብዚ ሩም ዘለኹም ሕቶ ዘለኩም፣ እቲ ዘለኩም ሕቶታት፣ ኣብ ኣእምሮኹም ዘሎ ሕቶታት ናብ ኢየሱስ ክርስቶስ ከይትመጹ ዓጊትኩም እንድሕር ኣሎ፣ ሎሚ እነግረኩም ኣለኹ፣ ከምቲ ናትናኤል ናብ ኢየሱስ ምስ መጸ መልሲ ዝረኸበ፣ ንስኻትኩም እውን ናብ የሱስ እንድሕሪ መጺኹም፣ እቲ ኩሉ ሕቶኹም ከም ዝቕንጠጥ ርግጸኛ ኮይነ ክነግረኩም እፈቱ። ሎሚ ወሲንኩም ከም ናትናኤል ናብ ኢየሱስ ክርስቶስ ምጹ። እቲ ኩሉ ዝርኢ ኣምላኽ፣ እቲ ኩሉ ዝፈልጥ ኣምላኽ ድማ ነቲ ናይ ውሽጢ ሕቶኹም ክምልሶ ኢየሱስ ክርስቶስ ጎይታ እዩ። በዚ ኣጋጣሚ ነዚ እድል እዚ ክበኩም ይፈቱ። እንድሕር ምሳኹም ክንጽሊ፣ እንድሕር ናብ ጎይታ ክንመርሓኩም ትደልዩ እንድሕር ኮይንኩም፣ እንድሕር ከምቲ ፊልጶስ ንናትናኤል መሪሑ ናብ ጎይታ ዘምጾ፣ ንሕና እውን መሪሕና ናብቲ ናይ ህይወትና ጎይታ ዝኾነ ክነብጽሓኩም፣ ናብቲ ህይወት ወሃቢ ጎይታ ክነብጽሓኩም ተደሊኹም፣ ክትረኽቡና ትኽእሉ ኢኹም። ኢየሱስ ክርስቶስ ጎይታ እዩ። ኣሜን። ካብዚ ክፍሊ እንታይ ኢና ንመሃር? ዘለውና ሕቶታት ካብ የሱስ ከርሕቑና ከም ዘይብሎም፣ ምስ ሕቶና ናብ የሱስ ክንመጽእ ከም ዘሎና፣ መልሲ ሕቶና እውን ምስ የሱስ ከም ዘሎ ኢና ካብዚ ክፍሊ ንመሃር። ኣሜን። ፊልጶስ ንናትናኤል ትኽ ኣቢሉ ናብ የሱስ ምስ ኣምጽኦ፣ ጎይታ ብዛዕባ ናትናኤል እንታይ ኢሉ? የሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ ብዛዕባ መን? ብዛዕባ ናትናኤል እንታይ ኢሉ? "እንሆ ጉርሒ ዘይብሉ ቅኑዕ እስራኤላዊ" ኢሉ መስኪሩሉ፣ ባዕሉ ጎይታ ማለት እዩ። ደስ ኣይብልን? ጎይታ ክምስክረልካ ከሎ ብጣዕሚ ሰናይ እዩ። ኣንቶይ፣ ህያው ኣምላኽ እንታይ ይብለና ነይሩ ሲ? ምናልባት ፊልጶስ ከምቲ ጎይታ ዘለዎ ብዛዕባ ናትናኤል ዘለዎ ፍልጠት ከይህልዎ ይኽእል እዩ። ሰባት ሲ ምናልባት ብጌጋ ክርድኡና ይኽእሉ እዮም። ቅዱሳን ሰባት ምዃኖም ኣይትዘንግዑ። ስለ ዘይተረድኡና ሰባት ክንሓርቕ የብልናን። ሰባት ንዓና ስለ ዘይፈልጡና ሰባት ምዃኖም ክንዝንግዕ የብልናን። ኣሜን ዶ? እቲ ኩሉ ዝፈልጥ ግን ማንነትና ስለ ዝፈልጥ፣ ንሱ ይፈልጠና ስለ ዝኾነ በዚ ክንሕጎስ ይግብኣና እዩ። ጎይታ ንናትናኤል ጉርሒ ዘይብሉ ቅኑዕ እስራኤላዊ ኢሉ ምስ በለ፣ ናትናኤል የቐንየለይ ኣይበሎን። እንታይ ደኣ፣ ኣበይ ትፈልጠኒ ኢሉ ንየሱስ፣ ከመይ ኢልካ ብዛዕባ ጉርሒ ዘይብሉ ቅኑዕ እስራኤላዊ ኢልካ ትዛረብ ኣለኻ ኢሉ ክሓቶ ከሎ ኢና ንርኢ። ናትናኤል ከምቲ ክንሪኦ ዝጸናሕናዮ፣ ነቲ ዝሰምዖ ነገር ብቐሊሉ ዝቕበል ኣይኮነን። ሓቀይ ዶ ቅዱሳን? ሪኦኹም ኣስተብሂልኩም ኣለኹም? ናትናኤል ሕቶ ይሓትት እዩ። ስቕ ኢሉ ዝቕበል ኣይኮነን። እግዚኣብሔር ሽሙ ይባረክ። ናብ የሱስ እውን ዝመጸ እቲ ነገር ከምቲ ፊልጶስ ዝበሎ ድዩ ኣይኮነን ከረጋግጽ እዩ መጺኡ። ጎይታ እንሆ ጉርሒ ዘይብሉ ቅኑዕ እስራኤላዊ ኢሉ ብዛዕባኡ ምስ መስከረ፣ መሊሱ ነቲ ኩሉ ዝፈልጥ ጎይታ ኣበይ ትፈልጠኒ ኢሉ ከይፈርሐ ብትብዓት ክሓቶ ከሎ ንርኢ። ምሕታት ጽቡቕ እዩ። እግዚኣብሔር ይመስገን። ጎይታ ጉርሒ ዘይብሉ ክብል ከሎ እንታይ ማለት እዩ? ቀጥተኛ፣ ዘየደናግር፣ ዘየታልል ማለት እዩ። ኣሜን። ትርጉም ጉርሒ ዘይብሉ ክርድኣና ናይ ግድን ጎራሕ ማለት እንታይ ማለት ምዃኑ ክንፈልጥ ኣሎና። ሓቀይ ዶ? ጎራሕ እንታይ ማለት እዩ እንድሕር ኢልኩም ኩላትኩም ትፈልጡ ኢኹም። ስለዚ ጉርሒ ዘይብሉ ክብል ከሎ ከዓ ብቐሊሉ ክንፈልጦ ንኽእል ኢና ማለት እዩ። ጎራሕ እንብሎ ሰብ ከመይ ዓይነት ሰብ እዩ? ኣብ ውሽጡ ሕቡእ ነገር ዘለዎ ሰብ ማለት እዩ። ጎራሕ ማለት ብቐሊሉ ክትፈልጦ ዘይትኽእል ሰብ ማለት እዩ። ስለዚ ጎይታ ጉርሒ ዘይብሉ ቅኑዕ እስራኤላዊ ክብሎ ከሎ ግሉጽ፣ ዝተሓብአ ነገር ዘይብሉ ቀጥተኛ ሰብ ማለት እዩ። የሱስ ክርስቶስ ጎይታ እዩ። የሱስ ከኣ ነቲ ዝተሓተቶ ናይ ኣበይ ትፈልጠኒ ሕቶ ክምልስ ከሎ ርሑቕ ከይከደ ፊልጶስ ከይጸዋዓካ ከሎ ኣብ ትሕቲ በለስ ከለኻ ንስኻ ከይረኣኻኒ ከለኻ ኣነ ኣቐዲመ ርእየካ፣ ከይፈለጥካኒ ከለኻ ኣነ እፈልጠካ ኢሉ ንናትናኤል ዘበራብል ቃል ብምዝራብ ንናትናኤል ክወርሶ ከሎ ንርኢ። ኣሜን ኣሜን። ጎይታ ብዛዕባ ናትናኤል ብዙሕ ክዛረብ ምኸኣለ ነይሩ። ነገር ግን ብዙሕ ከይከደ ቅድሚ ውሑዳት ሰዓታት ዝተፈጸመ ነገር ብምንጋር ናቱ ክገብሮ ከሎ ንርኢ። ከምቲ ዘንበብናዮ ናትናኤል ሓንቲ ቃል እያ፣ ረቢ ንስኻ ወዲ ኣምላኽ ኢኻ። ንስኻ ንጉስ እስራኤል ኢኻ ከም ዝብል ገይርዎ። ናብዚ ርትዒ ክመጽእ ግና ናብ የሱስ ክመጽእ ነይርዎ። ኣሜን፣ ኣሜን፣ ኣሜን ዶ ቅዱሳን? ናትናኤል ናብዚ ርትዒ ክመጽእ ናይ ግድን ናብ የሱስ ክርስቶስ ክመጽእ ነይርዎ። ናትናኤል ናብ የሱስ ምምጽኡ እዩ ብዛዕባ የሱስ ከም ዝፈልጥ ገይርዎ። ንሱ ጥራይ ዘይኮነስ ብዛዕባ የሱስ ክኣምን ገይርዎ። ክብሪ ንጎይታ ይኹን። ናትናኤል ግን ከምቲ ገሊኦም ዝገብርዎ ክላእ ኢሉ ነቲ ምስክርነት ናይ ፊልጶስ ሸለል እንተዝብሎ ነይሩ፣ ምስ የሱስ ኣይምተራኸበን ነይሩ፣ ብየሱስን ኣይምኣመነን፣ ናብዚ ረኺብዎ ዘሎ ርትዒ እውን ኣይምበጽሐን ነይሩ። ሳላ ዝመጸ ግና ምስቲ ናይ ዓለም መድሓኒ፣ ምስቲ ናይ ህይወቱ ጎይታ ተራኺቡ። የሱስ ክርስቶስ ጎይታ እዩ። ናትናኤል የሱስ ፊልጶስ ገና ከይጸዋዓካ ኣብ ትሕቲ በለስ ኮለኻ ርእየካ ምስ በሎ እዩ ወዲያው ናትናኤል ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መሊሱሉ። ኣሜን። ምስክርነት ሸለል ኣይንበል። ካብዚ እንታይ ኢና ንርዳእ? ናትናኤል ከምዚ ክብል ዘኽኣሎ ወይ ናብዚ መደምደምታ ወይ ምርዳእ ክበጽእ ዝኸኣለ ስቕ ኢሉ ከም ዘይኮነ ክንርዳእ ንኽእል ኢና። ሓቀይ ዶ? ስቕ ኢሉ ጎይታ የሱስ ክርስቶስ ፊልጶስ ከይጸውዓካ፣ ኣብ ትሕቲ በለስ ተሓቢእኻ ኮለኻ፣ ኣብ ትሕቲ በለስ ኮለኻ ርእየካ ምስ በሎ እዩ፣ ወዲያው ናትናኤል ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መሊሱ። እታ ኣብ ትሕቲ በለስ ኮለኻ ርእየካ ትብል ቃል እያ ንናትናኤል ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ከም ዝብል ገይርዎ። ናትናኤል ኣብ ትሕቲ በለስ እንታይ ክገብር ከሎ ይኸውን ርእይዎ? ጎይታ ንናትናኤል በቲ ኣብ ትሕቲ በለስ ኮይኑ ዝገብሮ ዝነበረ እዩ ብዛዕባኡ ተዛሪቡ። ኣሜን ዶ? ናትናኤልሲ ንናትናኤል ጉርሒ ዘይብሉ ቅኑዕ እስራኤላዊ ኢሉ ነዚ ምስክርነት ዝመስከረሉ በቲ ብሕቡእ ዝገብሮ ዝነበረ ልምምዱ እዩ። በቲ ሰብ ካይረኣዮ ዝነብሮ ናብርኡ እዩ መስኪሩሉ። ኢየሱስ ክርስቶስ ጎይታ እዩ። ካብዚ እንታይ ኢና ንመሃር? የሱስ ንኹሉ ብሕቡእ እንገብሮም ዘበለ ከም ዝርኢን ኣብቲ ብሕቡእ እንገብሮ ነገር ኣብኡ ከም ዘሎ ነቲ ብሕቡእ ማዕጾና ዓጺና ናብኡ ክንጽሊ ከለና ንጸሎትና ከም ዝሰምዕን ነቲ እነስተንትኖ ኩሉ ምልክት ከም ዝገብረሉ ኢና ካብዚ ንመሃር። ኢየሱስ ክርስቶስ ጎይታ እዩ። የሱስ ንናትናኤል እንታይ ኢልዎ? የሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ መላእክቲ ኣምላኽን ናብ ላዕሊ ወዲ ሰብ ክድይቡን ክወርዱን ከም እትርኢ ብሓቂ ብሓቂ እብለካ ኣለኹ በሎ። ኣሜን ኣሜን። እዚ ንናትናኤል ወይ ነዚ ጉርሒ ዘይብሉ እስራኤላዊ ጎይታ ዝሃቦ ተስፋ ምስቲ ያዕቆብ ኣብ ዘፍጥረት 28:12 ዝሓለሞ ሕልሚ ምምስሳል ኣለዎ። ያዕቆብ ካብ ሓዉ ኤሳው ሃዲሙ ኣብ ዝኸደሉ ግዜ ምድሪ ምስ መሰየ ያዕቆብ ኣብ ቤትኤል እምኒ ተተርኢሱ ምስ ደቀሰ ኣብታ ቦታ ሕልሚ ሓሊሙ ነይሩ። እቲ ሽዑ ዝሓለሞን እዚ ጎይታ ንናትናኤል ዝህቦ ተስፋ ሓደ ዓይነት እዩ። ያዕቆብ ከኣ ብኤር ሻባ ወጺኡ ናብ ከረን ኣቢሉ ኸደ። ጸሓይ ዓሪባ ነበረት እሞ ኣብ ሓንቲ ቦታ ምስ በጽሐ ኣብኣ ሓደረ። ካብ ኣእማን እታ ቦታ ወሲዱ ድማ ተተርኢስዋ ኣብቲ ቦታ ደቀሰ። ሓለመ ኸኣ እሞ እንሆ መሰላል ኣብ ምድሪ ደው ኢሉ ርእሱ ድማ ሰማይ ጠንቂሩ እንሆ ኸኣ መላእክቲ ኣምላኽ ይድይቡሉን ይወርዱሉን ነበሩ ይብለና። ዘፍጥረት 28 ካብ 10 ክሳብ 12 ማለት እዩ። ኣዝዩ ደስ ዝብል ነገር እዩ። የሱስ ንናትናኤል ኣብ ዝዛረቦ ዘሎ ማለት እዩ። ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ። ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ላዕሊ ወዲ ሰብ ክድይቡን ክወርዱን ከም ትርኢ ብሓቂ ብሓቂ እብለካ ኣለኹ ብምባል ከረጋግጸሉ ከሎ ንርኢ። እታ ካብ ሕጂ ትብል ቃል ኣዝያ ደስ ትብል ቃል እያ። ኣሜን። እታ ካብ ሕጂ ትብል ቃል እንታይ እየ ትርጉማ? ካብታ ምሳይ ዝተራኸብካላ ሰዓት ማለት እዩ። ኣሜን። ካብታ ንዓይ ዝፈለጥካኒ ሰዓት፣ ካብታ ምሳይ ዝተራኸብካላ ሰዓት ጀሚሩ እግዚኣብሔር ይመስገን ሰማይ ኣብ ልዕሌኻ ክፉት ኢልዎ። ኢየሱስ ክርስቶስ ጎይታ እዩ። ክሳብ ሕጂ ብዝረኣናዮ መሰረት ዮሃንስ ናብ የሱስ ክንመጽኣሎም እንኽእለሉ ኣርባዕተ ዓይነት መንገድታት ርኢና ኣሎና፣ እንድሕር ኣስተብሂልናሉ ማለት እዩ። እቲ ቀዳማይ መንገዲ ከምቲ ዮሃንስን እንድርያስን ዝመጹሉ መንገዲ ብስብከት እዩ። ኣሜን። ዮሃንስ መጥምቕ ብዛዕባ የሱስ ሰቢኹ፣ እቶም ዝሰምዕዎ ድማ ንየሱስ ስዒቦሞ። እቲ ካልኣይ መንገዲ ድማ እቲ ስምዖን ወይ ድማ ጴጥሮስ ዝመጻሉ መንገዲ ማለት እዩ፣ ምስክርነት ማለት እዩ። እንድርያስ ንሓዉ ስምዖን ብዛዕባ የሱስ መስኪሩሉን ስምዖን ድማ ናብ የሱስ መጺኡ ማለት እዩ። እቲ ሳልሳይ ካብዚ ክፍሊ ዝረኣናዮ እንታይ እዩ? እቲ ሳልሳይ መንገዲ ድማ ከምቲ ፊልጶስ ዝመጻሉ መንገዲ እዩ። ፊልጶስ ባዕሉ የሱስ እዩ ጸዊዕዎ። ኣሜን። ሰዓበኒ ኢልዎ ስዒብዎ። ቀጥታዊ ጻውዒት ማለት እዩ። ራብዓይ ድማ ከምቲ ናትናኤል ዝመጻሉ መንገዲ ማለት እዩ። ዋላ እኳ ፊልጶስ ብዛዕባ የሱስ ይመስክረሉ እምበር፣ ነቲ ኣብ ውሽጡ ዝነበረ ምርዳእ ስዒሩ፣ ነቲ ዝነበሮ ግጉይ ምርዳእ ቀንጢጡ ናቱ ዝገበሮ ብግሊ ንየሱስ ምርካቡ እዩ። ኣሜን። ሰባት ብግሊ ምስ ሕቶኦም፣ ብግሊ ምስ የሱስ ክርስቶስ ክራኸቡ ከለዉ ኮንቪክትድ ይኾኑ፣ ይርትዑ ማለት እዩ። የሱስ ከኣ ይማረኹ ማለት እዩ። የሱስ ክርስቶስ ጎይታ እዩ። ካልእ ካብዚ ክፍሊ እንመሃሮ ነገር እንታይ እንድሕር ኢልና፣ ኣርባዕተ ሰባት ብዝተፈላለየ መንገዲ ንማንነት የሱስ ከም ዝመስከሩ ኢና ርኢና ማለት እዩ። ቀዳማይ ብዛዕባ የሱስ ዝመስከረ ዮሃንስ መጥምቕ ባዕሉ እዩ ማለት እዩ። ዮሃንስ መጥምቕ ብዛዕባ የሱስ ክምስክር ከሎ እንታይ ኢሉ? የሱስ ዘለዓለማዊ ከም ዝኾነ መስኪሩ፣ ብመንፈስ ቅዱስ ዘጥምቕ ሓደ ዝተጠምቀ ሓደ ንሱ ከም ዝኾነ፣ ብመንፈስ ዘጥምቕ ንሱ ከም ዝኾነ፣ ሓጢኣት ዓለም ዘርሕቕ ገንሸል ኣምላኽ ምዃኑን ወዲ ኣምላኽ ምዃኑን ብዛዕባ የሱስ ክርስቶስ መስኪሩ ማለት እዩ። ካልኣይ ብዛዕባ የሱስ ዝመስከረ መን እዩ እንድሕር ኢልና፣ እንድርያስ እዩ። እንድርያስ ብዛዕባ የሱስ እንታይ ኢሉ መስኪሩ? የሱስ እቲ መሲሕ ክርስቶስ ምዃኑ መስኪሩ። ኣሜን። ሳልሳይ ብዛዕባ የሱስ ዝመስከረ መን እዩ? ፊልጶስ እዩ። ፊልጶስ ብዛዕባ የሱስ ክምስክር ከሎ እንታይ ኢሉ? ሙሴ ኣብ ሕጊ፣ ነቢያት እውን ብዛዕባኡ ዝጸሓፉ የሱስ ማለት እቲ መድሓኒ ኢሉ መስኪሩ። ራብዓይ ብዛዕባ የሱስ ዝመስከረ ድማ መን እዩ እንድሕር ኢልና፣ ናትናኤል ባዕሉ እዩ። ናትናኤል እንታይ ኢሉ ብዛዕባ የሱስ ክርስቶስ መስኪሩ? የሱስ ወዲ ኣምላኽ ምዃኑን እቲ ንጉስ እስራኤል ምዃኑን መስኪሩ። ክብሪ ንጎይታ ይኹን። ኣሜን። ኩላቶም ነዚ ምስክርነት ክህቡ ዝኸኣሉ ሓደ ነገር እዩ። እዚኦም ሰባት ብትብዓት ብዛዕባ እዚ ናይ ጎይቶት ጎይታ፣ ብዛዕባ ናይዚ ናይ ዓለም መድሓኒ ክምስክሩ ዝኸኣሉሉ ቀንዲ ነገር እንታይ እንድሕር ኢልና፣ ምስ የሱስ ብምርኻቦም እዩ። ኣሜን። እቲ ከምስክሩ ዘኽኣሎም ነገር እቲ ምስ የሱስ ክርስቶስ ዘሕለፍዎ ግዜ ወይ ድማ ምስ የሱስ ምርኻቦም እዩ። ኣሜን። ምስ የሱስ ግዜ ዝወሰዱ ሰባት ስለ ዝኾኑ እዮም እዚኦም ሰባት ብዛዕባ የሱስ ክርስቶስ ክምስክሩ ክኢሎም። ኣነን ንስኻትኩምን ብዛዕባ ጎይታናን ኣምላኽናን ከምዚ ዓይነት ምስክርነት ክህልወና ምስ የሱስ ግዜ ክነሕልፍ ኣሎና። ኣሜን ዶ? ኣሜን። ኣምላኽና ዝረኤ፣ ዝጭበጥ፣ ዝድሕሰስ ህያው ኣምላኽ እዩ። ስለዚ ሎሚ ካብ ማንም ግዜ ንላዕሊ መታን ክንፈልጦ ምስኡ ግዜ ነሕልፍ። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸግኡ የብዝሓልኩም። ናይ ሎሚ መጽናዕቲ መጽሓፍ ቅዱስና ኣብዚ ወዲእና ኣለና። ኣእዳውኩም ኣልዕሉ እሞ ጸሊና ክንውድእ ኢና።